سلام سلام زخبركم تخاتلت ميرونسات نلو ما عن تدما حدا أقداسي كتالي نبلوز نبرنا راح زي كونه وعلى قد محجون بوزحات عبيت سبات استباهله حجخا آيت جيتا أجيو ردا زدوغمو فيديو خاص معكم بدحريو نتوم حلم زحلمون نتوم مستوم زحلمو حبيرنا حلم خنفتحي كالي لوم زأمنون مقلج احنا بينا مالتي كم تي وترو نبلو التي كتصال نحنا خنزارب كلنا انتاينا نقبر عبود عونت عبرت عونت عفتك خون زخيل عفتك جبت زخيل حساباتها توكيرنا نزارب سلمتاينا ابكوننت كنبر سلنفتني حجي مودا تاسب مجمرتا خاب صباقن حقن يهدمي خليلو ግን ናብ ጽባቀን ናብ حقን ይዝመጽ ምክንያቱ ኣብ መጀመርያ حقي يفرحካ እዩ ጽባቀ ኸሙ يفرحካ እዩ ውዒልካ ሓዲርካ ግን ንሱ ይሓራ ዘውጻካ እስኪ አይተጌታቸው ረዳ ዝበሎ ክንሰሚዕናሞ ሽዑ ናብትክ ሳይከብሎክም በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው። አፄ ኃይለ ሥላሴ መንግስት ኤርትራን ጥያቄ ለመፍታት የሄዱበት መንገድ ለውድቀታቸው የራሱ አስተዋጽኦ አድርጓል። የደርግ መንግስት የኤርትራን ጥያቄ ለመፍታት የሄደበት ሂደት ለውድቀቱም ትልቅ አስተዋጽኦ አድርጓል። የኢህአዴግ መንግስት የኤርትራን ግንኙነት በሚመለከት የተከተለው አካሄድም ለራሱ ውድቀትም ትልቅ አስተዋጽኦ አድርጓል። አብዛ ሰማዕኩማ በምድንጋር ከይፍጠር እቲ ሙሉ ቪዲዮ ከይድኩም ስምዑ እዚ ቁራጽዩ እታ ተድሌኒ ወሲደ ዘለኹ እቲ ሙሉ ቪዲዮ ግን ከይድኩም ክትሰምዑ ትኽእሉ ኢኹም አብዛ ሓጻር ቪዲዮ እንታይ ብድሕሪ ዝበሎ ብዘይገድስ ኩሉ ግዜ ናይ ኢትዮጵያ መራሕቲ ንሰሜን ገጾም ወይ ንኤርትራ ክኸዱን ከለው እዮም ውድቀት ዘጋጥሞም ብዙሕ ግዜ ተባሂሉ ኩሉ ግዜ መራሕቲ ኢትዮጵያ ወይ ህዝቢ ኢትዮጵያ ክንብል ኣይንኽእልን ግን ነቶም ንህዝቢ ኢትዮጵያ ንውክሎ ኢና ንመርሖ ኢና ዝብሉ ኣካላት ስለምንታይ ዝበዝሕ ግዜ ዝወድቁ እንተልካ መብዛሕትኡ ግዜ ናብ ሰሜን ክጥምቱን ከለው ንኤርትራ ገጾም ክስጉሙን ከለው ዘመነ ስልጣኖም ዝብቅዕ ማለት እዩ ስልጣኖም ዝብቅዕ ማዓሲለካ ናብ ሰሜን ኤርትራ ገጾም ክኸዱ ከለው እቲ ዝገርም ነገር እዞም ገዛእቲ ሓይልታት ናይ ኢትዮጵያ ወምዝ ጌታቸው ረዳ ክብሎ ፀንሐ ጽቡቕ ነገሩ ጌታቸው ረዳ ቁሩብ ጽንሕ ኢሉ ድሓር ገለ ምሰተየ ከዓ ካልኡን ክብል ይኽእል ግን ኣብዛ ዝበላሎም ግን እንተስፈትዩ እንተስገለ ሓቂ ሞሊቃቶ ሰለስቲኦም መንግስታት ሃይለ ስላሴ ኣብ ልዕሊ ኤርትራ ጭኮናን ግፍዕን ገለን ምስ ኣብዝሐ ኣብ አንኮሎ ተደፊዩ መንግስቱ ሃይለ ማርያም ግርግር ምስ ገበረ ንኤርትራ ክጭፍልቕ ናብ ማትኹር ገለ መለታት ማዓት ግፍዕ ምስ ፈጸመ ዚምባብዌ ስፊርናዮ ከምዛ ጌታቸው ዝበላ ኢህአደግ እውን ሓቂ ዘረባ ካብ ኢህአደግ ድሓን ጽናሓልና ናይ ዞም ክንተ ዝሓለፉ ግን ከምኡ ሕጂ ኻ ዝመጽእ ዘሎ ኣብይ ኣሕመድ ካ ከምኡ ብላ ኣሎ ኩሉ ግዜ ዋላ ህዝቢ ኢትዮጵያ ኣብ ቀጻሊ ጎስጓስና እንታይ ይኽግበር ዘለዎ ብመጀመርታ ህዝቢ ኢትዮጵያ ኣኺሉ ዝተርፍ ጸጋ ኣለዎ ንጸጉኡን ንዓቕሚ ሰቡን ሞቢላይዝ ክገብር እንተኽኢሉ ብሰላማዊ መንገዲ ድማ ምስ ኤርትራ ጉርብትና ፈጢሩ ክምዕብል ክዓቢ እንተደልዩ እሱ እዩ እቲ ኣብ ዓለም ዝሰርሕ ዘሎ ሮተርዳም ብዙሕ ግዜ ከም ኣብነት ኣምፂና ኢና ሮተርዳም ወደብ ሮተርዳም ናይ ኤውሮጳ ወደብ እንተበልና ምግናን ኣይኮነን ኩሉ ናይ ኤውሮጳ ንብረት 24 ሰዓት ብሮተርዳም ይዛኣቱ ስለምንታይ ምክንያቱ ሃገራት ኣውሮጳ ሆላንድ እተን ናይ ሃገራት ኣውሮጳ ብኡ ንብረት ከእትዋ ንሮተርዳም ንሆላንድ ወይ ንኔዘርላንድ ጽቡቕ ነገር እዩ ንዓና ንኤርትራውያን ከዓ ኢትዮጵያ ባሕርና ክትቆምሉ ጽቡቕ ነገር እዩ ኣስተውዕሉ ክጥቀምሉ ክውንኑ ኣብ ዝሓልምሉ ግዜ ግን ካብ ሕልሞም ከይተበራበሩን ከለው ምስ ሕልሞም እዮም ዓዲ ዝገይሮም ዝኸዱ ምክንያቱ ሓላው ናይቲ መሬት ኩሉ ግዜ ኣይታኸስን ዘይ መሬትካን ዘይናትካን ክትወርር ትገብሮ ነገር ድማ ኣይዕውተካን ስለዚ እምበር ናበይና ክንከይድ ናፍታ ሜን ፖይንት ክንመጽእ ማለት ናፍታ ዓባይ ነጥቢ እዞም መራሕቲ ናይ ኢትዮጵያ ኩሉ ግዜ ናባና ገጾም እንተጠሚቶም ሞት ጥራሕ ተጋጥሞ ፈኸር ኣይኮነን ኣንሕና ኣይኮንና ገለ ኣይኮነ እቲ መሬት ብነብሱ ንጸላእትን ንጓኖትን ዘንብር ኣይኮነን እቲ ህዝብን ጽንዓቱን ተወፋይነቱን ከዓ ንባዕዳውያን ስቕ ኢሉ ዝርኢ ይኮነን ከም ኩሎም ህዝብታት ስለዚ ኣብ መንጎ ኤርትራን ኢትዮጵያ ንመጻኢ ባይ ዘ ወይ ንሕና ኣብ ቀርኒ ኣፍሪቃ ደረጃ ተሪኢኻዮ እዚ ቀርኒ ኣፍሪቃ ሶማሊ ኢትዮጵያ ኬንያ ዩጋንዳ ጁባ እዚ ባደው ሱዳን በዓባያ እዚ ብሙሉኡ እዚ ዞባዚ ክሳብ የመን በት እንድሕር ከድካ ጅቡቲ ሕብረት የድልዩ ልክዕ ከምዚ ናይ ሕብረት ኣውሮጳ ሕብረት ቀርኒ ኣፍሪቃ መጀመርታ የድልዩ ንምንታይ ተልካ
ناتنا سلام ناتنا معبالن إثيوبيا تقمي إثيوبيا معبالن إثيوبيا سلام دما نعنا تقم خون له باي ذا واي ناتنا معبالن ناتنا عبيتن إثيوبيا سقات كون يقول ناتنا إثيوبيا عبيتنا إثيوبيا تنسأنا إثيوبيا بلصقنا نعنا شجرنا خون يقولون ناتنا خانعهم شجرهم خون يقول نزز قيس حدش تولدي نز بوليتيكا زخ بخمس زلو خخيل زخل تولدي ويولدو تفتيرو بغوسواس بلزب بديسكاشن كا اب حدا مدرخ مصيو كما يغيرو كابز زلو كيناتن ورو كيناتن طفاعتن تغلاغيلو امناي لمعات بودنا امناي لمعات منجد يراخب زبل عبنت بخلع الخلالو كينات مفتح خوين يفلدن كاب أوروبا نمهارو نجرتاي أوروبا أب كوينات عتيو قدامي كلا أي كوينات عالم تشارجيفو كسب 100 مليون دو قال ملتات سبات عارفهم قال أب 4 5 كلا أي كوينات عالم أبقعو شعو كاب 5 خو من دابل كاب بملوخا موداتا نيتو زبال نجر متي زغدفو تادراو كيدان حبرت أوروبا بقندس تمسرتلو كند علامة حبيرنا نسرح زب العمري حبيرنا نعبه حبيرنا نسرح حبيرنا دحر حج نقدميت نخيب نحنا حد حدنا نتحنا خل غربا بتخنكون زي كون زلنا حد حدنا ندغاغف نمنتاي مخنياتو اب غزاوتنا مولو اسخا اندحر هافتام كون كانتاي كتقمكاي غلا خافت غزاوتناس كلهم بحمق عينيهم كطمطوا اسخاون كميغير وردل كافت سب صوم اند حدر اسخا بز عصمه تقرطم سلازي اسخا ناي بغيع تقرطم تلخا انت واحد في غربيتكا ناي دورهو انت عميقوها سغا ناي بعراي كركب خلالو نمنتاي نعخا خطعمكا نعخا እቶም ጎረባብ ተኻዘለው ስራሕ ዘለዎም ትምርቲ ዘለዎም ዓቅሚ ዘለዎም ክኾኑን ከለው ንዓኻ መመላልእቲ ኻዮም ዝኾኑ ቅዱስ ውድድሩን አይጽላኒ ስለዚ ጎረባብቲ ሃገራት ኢትዮጵያን ኤርትራን ይኹን ሱዳን ኩለው ሓፈሻ መራሕቲ ኢትዮጵያ ባሕር ሙናን ኣይኮነ ጥቁም ነገር ብዲፕሎማሲያውን ሰላማውን መንገድ ግን እዚ ዝመጽእ ዘሎ ሓድሽ ወለዶ ብሕጂ ስልጣን ዝርከብ ወለዶ ምዝ ወለዶ እዚ ከመይ ጌርካ ብዲፕሎማሲያዊ መንገዲ ተጠቃሚ ትኸውን ተጠቃሚ ዕድላት ንሕና ጨው ኣለና ንስኹም ቡን ኣለኩም that's it ቡን ጨው ክትብትውዕል አስመራ አዲስ አበባ ስለዚህ بخمس መንገዲ ክልተ ህዝብታት ሓቢሮም ከዓብዩን ኣብ ዝለዓለ ደረጃ ክወጽሑ ይኽእሉ ካብዛ ሓሊፉ ግን እዞም ህዝብታት እዚኦም እንተ ደኣና ሓድሕዶም ተተናኺሎም እንተ ደኣና ሓድሕዶም ገለ ግን ሓደ ነቲ ሓደ እንታይ ይድገብሮ ጾሪ ዝኾነ ብሁሉ ዋላ እንድሕር ንጎረቤትካ ድኻ ጌርካዮ እንተ ሓደ ስደተኛ ኮይኑ መጸካ እንታይ ትገብር አክንዲ ቱሪስት ኮይኑ ገንዘብ ሒዙ ዝመጸካ ስደተኛ ኮይኑ መጸካ ስለዚህ ንሕና ከዓ ቱሪስት ኮይኑ ዝመጸና ኢትዮጵያውን ቱሪስት ኮይና ንኸዳ ኢትዮጵያን ንህዝብታት ረብሓይ ስለዚህ ጌታቸው ረዳ ከም አማኻሪ መጠን ንአብይ አሕመድ ከማኽሮ ኣለዎ ንሰሜን ገጽካ እንተኸይድካ ኣይትምለስን ኢኻ ክብሎ ኣለዎ ንምንታይ ምክንያቱ ሓላዊ ሰሜን ኣይታኸስን ሓላዊ ሰሜን ኣይታኸስን እዩ ሓላዊ ኤርትራ ኣይታኸስን ይኽንብል ከልና እንታይ ማለት እዩ ብነብሱ እቲ ዓዲ ቆጽል እንዳበልዑ ለይትን ቀትርን ጸሎቶም ናብ ፈጣሪ ዝዕርዎ ኣቦታት ኣለዋ በመሰረቱ ስለዚህ አፍታ ዓዲ ገለ መንፈስ ጸረ ገዛእትሉ እዚ ክትብሎ ይትኸድኒኻ ግን ኣሎ በቃ ነታ ዓድቲ ክትኣትዎ ትኽእሊኻ ክትብሎ ትኽእሊኻ ግን ከቢድ እቲ ህዝቢ ልዕሊ ኩሉ ንመሬቱን ርስቱን መሪር መዋዕል ዝሕልፍ ህዝቢ ንደግፎ ኣይንደግፎ ንፍተዎ ኣይንፍተዎ ብዘይገድስ ግን ቀጻሊ እንድሕር ዝኾነ ህዝቢ ተወሪሩ ዲገለመለ በቃ ይከላኸል ዕረ እንዳጣዓሞ ደም እንዳጣዓሞ ይከላኸል أمول عالم هزبتات كم يوم زنبر بكابز عد حجي بشتيرن قالن لبوم طفيهم كله 100 شح زي قاتت نزع عد قال يفهم ما خدو اتمنى سي قال ملقن عند حرق واحده تبل حجي بقى انا هاغورم تاير امو خغبر هاغره which is ولا نقبلوا معناتي ስለዚህ እዚ ጌታቸው ረዳ ዘሃቦ መብርሂ ቅቡል ጽቡቕ ሓቁዩ ስለዚህ አይተ ጌታቸው ጠቅላይ የተከበሩ ጠቅላይ ሚኒስትሩ አዲስ አበባ አቶ አብይ አህመድ ንግግር የድልዮም አለው ነገሮም ይኻ አይተ ጌታቸው ረዳ ስለዚህ እዚያ ኔራና ኢሎም መደበይ አቀጻሊ አስፋ ሐቢና ክሳብ ጉዳያት ንሪኦ ንሎም ብዝኻኽለኒ ይቀንዲልኝ